በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ልዑለ ባህሪ ፈጣሪና አምላከ ቅዱሳን ክሳብዛ ሰዓት እዚኣ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ነዚ ጉባኤ ዝኸውን ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ኣብ ዝሓለፈ ግዜና ከም ፍቃድ እግዚአብሔር ዝረኣናዮ ኣርእስቲ ኣብቲ ጠንቅታት መግሃስ እግዚአብሔር ዝብል ኣርእስትና ፍርሃት ሰብ ንሰብ ምፍራሕ ክሳብ ክንደይ ሽግር ከም ዘምፅእ ርኢና ነርና። ሎሚ ከም ፍቃድ እግዚአብሔር እንሪኦ ፍርሃት ርኩሳት መናፍስቲ እዩ። ኣብዚ ንኡሳ ርእስቲ እዚ ንሪኦም ነጥብታት ንኸይንፈርሕ እግዚአብሔር ዝሃበና ስልጣንን ተስፋ ጽንዓትን፣ ካልኣይ ኣብነታውያን ትብዓት ንዓለም ብትብዓቶም ከም ብርሃን ዘብርሁ ከም ጨው ዘመቀሩ ብቓል እግዚአብሔር መሰረት ኣብነታውያን ዝኾኑ ተባዓት ወይ ኣብነት ትብዓት፣ ሳልሳይ ብጽንዓት ሓይልና ምፍራሕ ማለት በቲ ንሓይልናን ንጽንዓትናን ዝተዋህበ ሓይልናን ጽንዓትናን ዝኾነ ከም ካልእ መንፈስ ርኢና ምፍራሕ ዘይግቡእ ፍርሒ ማለት እዩ። ራብዓይ ብዘየፍርህ ነገር ምፍራሕ፣ ሓሙሻይ ርኩሳት መናፍስቲ ዘጥቅዕሉ ግዜን ኩነታትን፣ ሻውዓይ ምልላይ ርኩሳት መናፍስቲ፣ ናይ መወዳእታ ከዓ ርኩሳት መናፍስቲ ንስዕረሉ መንፈሳዊ ኣፅዋር። ነዚኦም ኢና ከም ፍቃድ እግዚአብሔር ክንርኢ እሞ ከም ፍቃድ እግዚአብሔር ንድኹማት ዘበርትዕ፣ ንዝወደቁ ዘልዕል፣ ንዝቆሰሩ ዝፍውስ፣ ንዝተሰብሩ ዝዝንን፣ ንዝሓጥኡ ናብ ንስሓ ዝመልስ ህያው ቃሉ ክህበና፣ ነቲ ዝህበና ቃል ከዓ ብመንፈሳዊ ሕሊና ክንሪኦን ከነለልዮን ናይ እግዚአብሔር ቅዱስ ፍቃድ ይኹነልና። ንኸይንፈርሕ እግዚአብሔር ዝሃበና ስልጣንን ተስፋ ጽንዓትን ኣብ መዝሙር ዳዊት 91:5-6 ከም ዝትብል ተጻሒፉሎ፣ ካብ ስምባድ ለይቲ ካብቲ ብመዓልቲ ዝውርወር ፍላጻ ካብቲ ብጸልማት ዝኸይድ ፌራ ብቃትሪ ዘባድም ሕማም ኣይክትፈርህን ኢኻ። ከም ዘፍርሁ ስለ ዝመስለና ብግቡእ ኣብ ዘይንዳሎ ከዓ ከፍርሁናን ከጥቅዓናን ስለ ዝኽእል ዘርዚሩ እግዚአብሔር ካብ ስምባድ ለይቲ ካብቲ ብመዓልቲ ዝውርወር ፍላጻ ካብቲ ብጸልማት ዝኸይድ ፌራ ብቀትሪ ዘባድም ሕማም ኣይክትፈርህን ኢኻ። ኣብ ቁፅሪ 13 ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግጽ ኢኻ። እዚ ትንቢታዊ ተስፋ ጎይታናን መድሓኒናን ኢየሱስ ክርስቶስ ኣብ ምልኣት ዘበን ኣብ ተጋህደሉ ግዜ ኣብ ሉቃስ ምዕራፍ 10:19 እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ
سلطان هيبكم الله زغداكم كا يلبوني كل حيل صلاي انه تمنن عنقربيتن كل حيل صلاان كترغسو سلطان هيبكم الله زغداكم كا يلني ازخا ابزبن ابوتاتنا حواريات ابزبن سماعتات اب كله تفصيمو يوي كلاي نطب نريو ابنتاويان تبعات زخوننا اب تنبيت دانيال معراف 3 قصري 18 ونغوس نسخنا غفنا اند زيفتوا نحناس نعمالختها كم زينم لهم نتزقوم كايوم مسلي ورقون كم زين سجدلو فلت بلوي تنبيت دانيال قصر 3 معراف 3 قصر 18 أملاخنا أملاخ من نقافي أملاخنا أملاخ رديئتي نسوخد حننا مالت فقادو بزحوا حليفنا بسماء الثنت كنس مرون تداخوينو فقادوهم انتخوينو بزنا بلبال حوي حليفنا أملاخنا كنس مرون بر كاب حوي فريحنا كاب موت فريحنا كاب سغاي فريحنا نا أملاخنا أين خدن تأزاز እግዚአብሔር أملاخنا أين فرسن سلازي سيطان كوغبا بعلم نتقهر حوي شوعات إيد كم زعبيو نساتهم جن بتبعات دلو خينهم نتقويتا يس كريستوس أب حديث كدان كسعبان نزدل نفسي قبل زبالة بحق لبونا ترديهم نفسهم كبيسهم دو كبلو خلو إنان ريهم كم حزب እግዚአብሔር ببزح مكرا خحلف خلو مكران مفرارحن زيادة تبعاتن حيلن زوسخن بر نتأزاز እግዚአብሔር نمفراس تنك خمزة يكونه أم مزمور داويد 44 قصر 10 شمونتن 10 وتشعتن أبوتا قبلات كتكيت كانا بصلالات موتون أقول بيب كانا خنسخا لبنا ندحري تاي تملسن سقم تناون كام مقدخا أيقلسن سلازي اتزنبر وفتنان سقمن قليل كام زي نبرخ قلس كله أبوتا قبلات كتكيت كانايل أبوتا قبلات مهلاو كي تقد كاون ولا بناز هالي خاون أبوتا قبلات مهلاو قليل نقر يكونن بسلالوت موتون أقول بيبكان خنسخاس لبنا ندحري تاي تملسن سقم تناون كام مقدخا أيلقسن نزي تبعات زي أبوتاتنا هوريات أب قبر هوريات معرف 4 قصري 10 وتشعتن عسران يطرسن يوهانسن قنا نحناس نتزرعنا يون سمعنا يون مزرابوخن حدك أيكون لنا نيمو كابنا أملاخ نعخاتكم مئزاز أبكر ما أملاخ قنوع انتو غينوس اسكا بعلاتكم فردين نحناس نتزرعنا يون سمعنا يون مزراب كن حدك أيكون لنا نيم سقبولو سلازبالكمنا سلازة فرارة حكمنا نتس سمعنا يون زرعنا يون كن حدك أين خلينا أزي مس فرحات رخصات منافستي ذات تحاحزون تايو رخصات منافستي أبزتفلالي حاديروم بزتفلالي ملكع كقاقيونان كفرحنان كابت إزاز እግዚአብሔር كوصنان سلازخئلو نزا أمساتا سيطان نمرداء كا بمن يمسئ كمزلون بخمي كنواقو خمزلنان يتورستنا سلازي اتحاساب نايتوم لقانا كهناتن نايتوم ليواويانن فريساويانن زيكونس اتحاساب ناي ترخص منفس بمخانو نحناس نتزرعنا يون سمعنا يون مزرابوخن حدك أيكون لناني كمتي أبوتات نازبلو بجكا ديابلوسن حاتياتن سألائي يبلنان تسألائنا ديابلوس جن بزتفلالي مقدي يمس نابنزن ريوزلنا قبرهاريات 4 10 عسران توم ليك أنا كهنات نحق እግዚአብሔር كእزازلو نزهبهم نزتوهبهم سلطان زنقعهم باتي እግዚአብሔር كእزازلو مرحيلو لزهبهم تأزاز غيرهم ناتي رخص منفس كملهون كسعبون
ክፈርሑን እቲ ህይወቶም ዘርእየና እዩ ሳልሳይ ብጽንዓት ሓይሉ ምፍራህ እዩ በቲ ጽንዓት ሓይሊ ክኾነና ዝኾነ እግዚአብሔር በቲ መድኃኒና ሓይልና ዝኾነ ኢየሱስ ክርስቶስ ሰይጣን ብዙሕ ግዜ አቦታ አምላኽ ሰይጣን ኮይኑ ይመጽእ ንኸፍርሐና አቦትኡ ከዓ ካልእ መልአኽ ብርሃን መሲሉ መጺኡ ይመጽእ ንኸዳናገረና ክደግማ እየ ቃል ሰይጣን አቦታ እግዚአብሔር ኣብቲ ኢየሱስ ክርስቶስ ዘለዎ ከም ርኹስ መንፈስ ኮይኑ ንኸፍርሐና ይመጽእ ኣብቲ ንሱ ዘለዎ ቦታ ከዓኒ ከም መልአኽ አምላኽ ኮይኑ ንኸዳናገረና ንኸታልለና ይግለጽ እዩ እዚ ሓሳብ እዚ ኣብ ወንጌል ማርቆስ ምዕራፍ 6 ቁጽሪ 49-50 ንሳቶም ገና ባሕሪ ክኸይድ ከሎ ምስ ረኣይዎ ምትሃት መሲልዎም ጨርሑ እዩ ኩሎም ረኣይዎሞ ሰንበዱ ብኡ ከዓ ኣጀኹም ኣነ ኣይትፍርሑ ኢሉ ተዛረቦም ዝግለጽ ዘሎም ዘሎ ጎይታ ኢየሱስ ክርስቶስ እዩ ዝግለጸሎም ዘሎ ኣብቲ ባሕሪ ከኣሉ ኩሉ ምዃኑ ክርእዩን ክሰምዑን ከኣምኑን ክምህሩሉን ምእንቲ ባሕሪ ዝመጽእ ዘሎ ትፈጣሪ ባሕሪ ዝኾነ ጎይታ ኢየሱስ ክርስቶስ እዩ ኣብቲ ብባሕሪ ዝመጽእ ዘሎ ጎይታ ኢየሱስ ክርስቶስ ኣብ ዒንቲ ደቀ መዛሙርቲ ግን እንታይ ዝብል ዘሎ ምትሃት መሲልዎም እዩ ስለዚ እዚ ውዲት ሰይጣን እዩ ካብ ትእዛዝ እግዚአብሔር ንኽንግህዝ ትእዛዝ እግዚአብሔር ንኽንጥሕዝ ዝገብረልና ኣቦታትና ሐዋርያት ኣብዚ ግዜ እዚ ኣየለለይዎን ኣይተረድእዎን ምትሃት መሲልዎም ጨርሑ ኢሉ ዓቕምና ስለ ዝፈልጥ ግን ኣጀኹም ኣነ ኣይትፍርሑ ኢሉ ተዛረቦም ተስፋ ሃቦም ትብዓት ሃቦም ኢሉ ቀፂሉ ኣብ ወንጌል ሉቃስ ምዕራፍ 24 ቁጽሪ 36-37 እዚ ክዘራረቡ ከለዉ ከዓ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም ንሳቶም ድማ መንፈስ ዝረኣዩ መሲልዎም ፈሪሖም ሰንበዱ ክብሪ ንዚ ክርስሙ ይኹን ጎይታ ኢየሱስ ክርስቶስ ክገንሖም ከሎ ስለምንታይ ትፈርሑ ስለምንታይ ከምዚ ዝመሰለ መንፈስ ኣባኻትኩም ይሓድር መንፈስ ከምዚ ንዓይ ትርእዩኒ ዘለኹም ዓጽምን ስጋን የብሉን እሞ መንፈስ ከም ዘይኮንኩ ኣነ መድሓኒኹም ምዃነይ ኣረምሲስኩም ረኣዩኒ ኢሉ ኣብ ድኻሞም ደጊፍዎም እዩ እቲ ክዳናገሩሉ ዝኽኣሉ ከዳናገር ዘይክእል ምዃኑ ክመሳሰል ዘይክእል መንፈስ ዓጽምን ስጋን የብሉን ኣነ ግን ብስጊ ወዲ ኣምላኽ እየ ዝግለጸልኩም ዘለኹ ስለዚ ኣይትፍርሑ እዚ ከምዚ ዝመሰለ መንፈስ ከኸመይሉ ናባኻትኩም መጽዩ ስለምንታይ ከትፈርሑ ኢሉ ከም ዘተባብዖም ኣብ ኢዮብ ምዕራፍ 9 ቁጽሪ 8 እንታይ ተጻሒፉ ዘሎ ንሱ ንሰማያት ይዝርግሖ ኣብ ልዕሊ ማዕበላት ባሕሪ ከዓ ይኸይድ እዚ ትንቢታዊ ጽሑፍ ይፈልጡ ስለ ዝነበሩ ማየማይ ክመጽእ ከሎ ኣብ ክንዲ መሲልዎም ዝጭርሑን ዝፈርሑን ኣብ ቃል እግዚአብሔር ጎይታ ማያትን ኣብ ልዕሊ ማያትን ስልጣን ዘለዎ ኣምላኽ እውን ስለ ዝኾነ ብባሕሪ እውን ክመጻና ይኽእል ኢሎም ከለልዩ ዝግብኦም ኣብ ግን ቀልጢፎም ፈሪሖም እዚ ከዓ ንዓና ንልቦናና እዩ ህዝበ እግዚአብሔር እቲ ዝኸፍአ ነገር ከዓ ብዘየፍርሕ ነገር ምፍራሕ እዩ ማለት ዝወደቀ ከውድቀና ዝተሰዓረ ክስዕረና ዝደኸመ ከድክመና ከቢድ መርገም ብዘየፍርሕ ምፍራሕ ማለት ዝወደቀ ከውድቀና ዝተሰዓረ ክስዕረና ዝደኸመ ከድክመና ከቢድ መርገም እዩ ኣብ ታሪክ ኣምላኽን ህዝቢ ኣምላኽን ኣብ ቀዳማይ መሳፍንቲ ምዕራፍ 16 ቁጽሪ 20 ሲምሶን ፍልስጥኤማውያን እነው ኣብ ልዕሊኻ በለቶ ንሱ ድማ ካብ ድቃሱ ተባራበረ እግዚአብሔር ከም ዝሓደጎ ኣይፈለጠን እሞ ከም ቀዳማይ ግዜያት ፍንሕንሕ ኢሉ ክወፅእ ኢሉ ሓሰበ እግዚአብሔር
ንሳምሶን ኣብ ልዕሊ ኩሉ ስልጣን ሂብዎ ገና ከይተወልዶ ከሎ ብናዝራውነት ክነብር ንእግዚአብሔር ተኣዚዙ ኣብ ልዕሊ ኩሉ መናፍስትን ኩሎም ጸላእቱን ሙሉእ ስልጣንን ሓይልን ሂብዎ ከብቅዕ ኣብዚ ንሪኦ ዘለና ግን ዝወደቑ ከውድቕዎ ዝተሰዓሩ ክስዕርዎ ዘድከሞም ከድክምዎ ንርኢ ኣለና እዚ ኩሉ ጠንቂ እዚ ከዓ ትእዛዝ እግዚኣብሔር ብምግሃሱ ትእዛዝ እግዚኣብሔር ብምፍራሱ እቲ ቅዱስ መንፈስ እቲ ሓይልን ብርትዕን ዝኾኑ ንጸላእቱ ዝስዕረሉ ሓይሊ መንፈስ ቅዱስ ካብኡ ምስ ተፈልየ ካልእ መንፈስ ከዓ ምስ ተቋፃፀሮ ፍኒሕኒሕ ኢሉ ክወፅእ ኣይከኣለን ምክንያቱ ብሓይሉ ኣይኮነን ዝገብሮ ነይሩ በቲ እግዚኣብሔር ዝሃቦ ጸጋ እዩ ስለዚ ዝወደቐ ከውድቐና ዝተሰዓረ ክስዕረና ዝስዕር ዘሎ እንተሰዓረካስ ሓይሊ ስለ ዘለዎ ዝሰዓርካዮ ክስዕረካ ዘድከምካዮ ከድክመካ ዘውደቕካዮ ከውድቐካ ግን ብጣዕሚ ከቢድ መርገሚ እግዚኣብሔር ዘስተውዕሉ እምሮ ይሃበና ስለዚ ኣብ ታሪክ ናይ ሳኦል ከምኡ ተጻሒፉ ዘሎ ቀዳማይ ሳሙኤል ምዕራፍ 16 ቁፅሪ 4 ሳሙኤል ነቶም ጠንቆልትን ኣስማተኛታት ከጥፍእ ኢሉ ይቕሬታ ሳኦል ነቶም ጠንቆልትን ኣስማተኛታን ከጥፍእ ኢሉ ብዙሕ ስጉምትታት ይወሲዱ እዩ እቲ ነቲ ኩሉ ዘስርሖ ዝነበረ መንፈስ ቅዱስ ሓጢኣት ብምስርሑ ገዲፍዎ ምስ ከደ ግን ክዳኑ ለዊጡ ንጉስ ሳኦል ምዃኑ ከይተፈልጠ ተሓቢኡ ኣብ ኣስማተኛታት ክምብርከኽ ኣስማተኛታት ከምልኽ ናብታ መንፈስ ጥንቆላ ዘለዋ ክድፋእ እዩ ቃል እግዚኣብሔር ነዚ ኩሉ ዝኾነሉ ምክንያት ከዓ እቲ ሓይሉ ዝኾነ መንፈስ እግዚኣብሔር ምስ ገደፎ ኣብ ክንዱኡ ከዓ እቲ መንፈስ ርኩስ ምስ ተቋፃፀሮ እዩ ናብዚ ውድቀት ዝወዲቑ ስለዚ እቲ ቅዱስ መንፈስ ካብ ሕጊ እግዚኣብሔር ትእዛዝ እግዚኣብሔር ምስ ገሃሰ እቲ ቅዱስ መንፈስ ምስ ገደፎ ካልእ ንኸሳቅዮ ርኩስ መንፈስ ከም ዘተዋህቦ እዩ ቃል እግዚኣብሔር ዝምህረና ኢሉ ርኩሳት መናፍስቲ ዘጥቅዕሉ ግዜን ኩነታትን ሓሙሻይ ነጥብና ርኩሳት መናፍስቲ ዘጥቅዕሉ ግዜን ኩነታትን ጎይታና ንመድሓኒና ኢየሱስ ክርስቶስ ንኽንልብመሉ ምእንቲ ብምስላ ክነግረና ከሎ ኣብ ወንጌል ማቴዎስ ምዕራፍ 12 ቁፅሪ 43 መንፈስ ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ኣብ ኣጻምእ ቦታ ይኮልል ኣይረክብን ድማ እዩ ርኩሳት መናፍስቲ ንቤትና ንሂወትና ንልብና እንታይ ክገብርዎ ይደልዩ ናታቶም ሰፈር ናታቶም በዓቲ ክገብርዎ ይደልዩ ርኩሳት መናፍስቲ ንነብስና ንልብና ርኩሳት በዓቲ ንኸይገብርዎ እዩ ከዓ ጎይታና ንመድሓኒና ኢየሱስ ክርስቶስ ንስኻትኩም ቤት መቅደስ ህያው ኣምላኽ ኢኹም ኣነ ቅዱስ እሞ ንስኻትኩም ከዓ ብኩሉ ንብረትኩም ቅዱሳን ኩኑለይ ዝብል ስለዚ ርኩስ መንፈስ ኣብ ሰብ ከም ዝሓድር ብዝተፈላለየ ምክንያት ብጾምን ብጸሎትን ብቃል እግዚኣብሔር ብምሕረት እግዚኣብሔር ከዓ ካብ ሰብ ከም ዝወፅእ እንተኾነ ካብ ሰብ ምስ ወፀ ካልእ ዘዕርፈሉ ቦታ ከም ዝስእን ናብ ቦታይ ክምለስ ናብታ ዝነበርኩላ ክምለስ ኢሉ ይሓስብ እሞ እንደገና ምስ ተመልሰ እታ ቤትያ ተኮስቲራን ተሰሊማን ትጸንሖ ንዕኡ ብቕዕቲ ኮይና ብዘይ ሓፁር ብዘይ መከላኸሊ ብዘይ ጾም ብዘይ ጸሎት ብዘይ ንስሓ ብዘይ ቅዱስ ቁርባን ብዘይ ቃል እግዚኣብሔር እንታ ኮይና ትጸንሖ ተሰሊማን ተኮስቲራን ንዕኡ ብቕዕቲ ኮይና ትጸንሖ ሽዑ እንታይ ዝገብር ኢሉ ከምቲ ናይ ቀደም በይነይ እንተኮይነ ብዝተፈላለየ ሓይሊ ንኸየውፅኡ ንምእንቲ ኢሉ ካብኡ ዝኸፍኡ 7 ርኩሳት መናፍስቲ ሒዙ መፅዩ ኣብታ ነብስቲ ይሓድር እሞ ነቲ ሰብቲ ከዓ ካብ ቀዳማዩ ዳሕራዩ ዝገደደ ይኸውን ነዚ ትውልዲ እዚ ከዓ ከምኡ ክኸውን ኢሉ ጎይታናን መድሓኒናን ኢየሱስ ክርስቶስ ከቢድ ዝኾነ መጠንቅቕታ ሂቡሉ ኣሎ እዩ ስለዚ ብዝተፈላለየ ነቲ መንፈሳዊ ሓይልና ዝኾነ ኣብ ዘይንጥቀመሉ ግዜ ብዘይ መሳርሒ ከዓ ክትዋጋእ ስለ ዘይትኽእል ኣይሰልጥን ኣይቀንዕን ማለት
بزغا اتي نرخصات منافستي مفرح ابزي بوتو بوتا يحز سلازي اونجيل ماتيوس معراف 17 تقصر 16 نابدك مزامرتها امزيوس محوايو سان اتا ابوز از حمامه ودو زحممو انتا يزبلو زلو نابدك مزامرتها امزيوس محوايو سان ويتانا مدحنا نيس كريستوس شعو نعاتهم حجو نعانا قلصلنا كغانا حنا خلو اتا زي امانن قنانن ولدو كسع مساس مساخاتكم كهلي سلازي بزي قنعنا خمس تعيه اذا انفت زي هيبوم سلاز نبره زياده نصر كون لهم منتي هدي مسبلو بوتاتنا حواريات سلامنتاي دا نحنا موصو زي كالنا قبل علي منا رخصات منافستي قبل علي ثمنن عنقربيتن ملو سلطان هبكانا انديخا سلامنتاي اذ خويني لو مسحاتتو بحق بلوكم الله كمزز مساله منفس بزي صومن صلوتن ايوزن سلازي بغبو صومن صلوتن حسكم سلازي تواغاخم يخم كتوصو زي كالكم يلو ابزو منفساو غزي صومن صلوتن قال እግዚአብሔርን መሰረታውያን አጽዋር መሆኑን ይገልጽ አስዒቡ አብ ግብረ ሐዋርያት ምዕራፍ 19 ቁጥሪ 16 نسيطان بصوار سيطان كتواغو اتن سيطان زد معلو مسارح سلازخونه ازوم شوعته دق اسقيوا زبحالو دق حدا اسقيوا زبحال ليك كهنا انتايم كغبرو فتينو نترخص منفس ناغلغلو جنك باسم كريستوس كبلصو فتينو نترخص منفس اي كحدون نغويتا اس كريستوس كا اي امنون راي باولوس كعاي مسرايو بيت باولوس سبكو كريستوس إلهم نترخص منفس كوصو مسفتنو اترخص منفس زحادرو سباي كا غويو يوم رايوم كوينوم قسيلوم كابتابير كسع زهادمو نخلت تخاباتاتهم تباراتعو احمقهم سلازي اب مفنطرا سيطان اتيخا خلخا نسيطان كتواغو ايكالن مجمريا نسيطان كخدو خم تقدس بيت كريستيان اكهدك سيطان بقدم ذاتي انيه قدست اب قدم زعدي زخونت بيت كريستيان سيطان خهدك الله نرخصات منافستي كهيدوم نغويتا اس كريستوس امينوم بنسحا مسمصو اذا حيل زخوهابهم فقاد املاك خون يخل نيرو نساتهم جن نتزغلغل ورخص منفس كي كحدو ني غويتانا اس كريستوس كي امنو بنسحا كي تملسو جن نقال እግዚአብሔር ከመበለጺ ጳውሎስ باسم كريستوس ተአምራት ስለዝገበረ ጳውሎስ باسم كريستوس ርኹሳት መናፍስቲ ስለዘውፀ በት ጳውሎስ ሰብኮ ክርስቶስ ኢልናስ አጋንንት ከነውጽኢና ኢሎም ሐሲቦም ስለዚህ ከመይ ተዋሪዶም ከምዝሐፈሩ ቃል እግዚአብሔር ይነግረናሎ ካብዝ ከምዝኻ እግዚአብሔር ይሰውረና ኣብቲ ምስ ርኹሳት መናፍስቲ ዝግበር ውግእ ተዋጊኡ ዘይሰዓረሰብ ከተብዕ ኣይክእልኒ ስለዚህ ተቀዳማይ እንታይ ምልላይ ርኹሳት መናፍስቲ እዚ አገዳሲ ምክንያቱ ስለዘየለለይዎ ንጎይታ ኢየሱስ ክርስቶስ ስለዘየለለይዎ መንፈስ መሲልዎም ፈርሑ ኣብ ቀዳማይ ነገስ ምዕራፍ 19 ቁጥሪ 12 ድሕረት መንቀጥቃጥ ድማ ሓው ነበረ እግዚአብሔር ገና ኣብታ ሓው ኣይነበረን ድሕረት ሓው ከዓ ህዱእ ቁሩብ ድሃይ መፀይ كوحيز سنتق نفاساتن معبلاتن كمص خلو من قطقات مدري حوي كمص خلو ابت اؤغن እግዚአብሔር አይነበረ او እግዚአብሔር እንድሕር ዘይነይሩ መን ይንሱ ድሕር ተሐውኻ ህዱእ ቁሩብ ድሃይ መፀይ ስለዚህ ኣብዚ ህዱእ ድሃይ አምላክ ከም ዝነበረ ኣብቲ ከውሕዝ ስንትቅ ኣብቲ ምንቅጥቃጥ ድማ ሓው ነበረ ኢሉ ኣብቲ ምንቅጥቃጥ ምድሪ ኣኻውሕ ዝስንትቅ ዝነበረ ሓይሊ እግዚአብሔራኡ ኣይነበረን እግዚአብሔራኡ ስለዘይ ነበረ ከዓ
ኤልያስ ካብ ቦትኡ ኣይወፀን ኣይተንቀሳቀሰን ህዱእ መንፈስ ምስ መፀ ግን ኣብቲ ህዱእ መንፈስ ኣምላኽኡ ከም ዘሎ ስለዘለለየ ስለዘስተውዓለ ድሃይ ኣምላኽ ክሰምዕ ከም ዝወፀ ነቢ ኤልያስ ብሰፊሕ ተገሊጹሉ ኣብ ዘበን ኣቦታትና ሃዋርያት ካብቲ ኩሉ መንፈሳዊ ሓይሎም እንታይ ነይሩ ናይ ምልላይ መናፍስቲ ጸጋ ነይሩዎም ዋላ ኣብቲ ኸዳናግሮም ዝፍትነሉ ግዜ ናይ ጥበራ ቃል ወንጌል ዝመስል ቃል ተጠቂሙ ኣብ ዝመፀሉ ግዜ እውን ከይተረፈ ብግቡእ የለልይዎ ስለ ዝነበሩ በቲ ዝዝረብ ዝነበረ ቃል ጥበራ ከይተታለሉ ብዘይ ንሕስያ ብቃል ኣምላኽ ርኩስ መንፈስ ውፃእ እንዳበሉ ክገንሑ ኢና ንሰምዖም እዩ ኣብ ግብረ ሐዋርያት 16 ቁፅሪ 15 ከምዚ እንዳበለት ከዓ ብዙሕ መዓልቲ ገበረት ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ እዘካ ኣለኹ በሎ በታ ግዜ እቲኣ እውን ወፀ እቲ ርኩስ መንፈስ ኣብታ ጠንቋሊት ሰበይቲ ሓዲሩ ዝዛረቦ ዝነበረ ቃል እንታይ እዩ እዞም ሰባት እዚኣቶም ባሮት ልዑል ኣምላኽ እዮም ቃል ምድሓን ከዓ ይነግርኹም ኣለዉ ብርግፅ ባሮት ልዑል ኣምላኽ እዮም እቲ ዝነግርዎ ዝነበሩ ከዓ ቃል ምድሓን እዩ ግን ሰይጣን ንምንታይ ይጥቀመሉ ኣሎዚ ንኸዳናግረሉ ንኸለየለይዎ ካብቲ ገዚእዋ ዝነበረ ካብታ ሰበይቲ ከየውፅዎ ነቲ ዝነበረ ናይ ምትላል ስራሕ ከይበትክዎ ምእንቲ ንኸታልሎም ኢሉ ፈቲኑ ኣቦታትና ሃዋርያት ገና ብመንፈስ ኣምላኽ ብመንፈስ ቅዱስ ይምርሑ ስለ ዝነበሩ ነታ ትዛረብ ዝነበረት ሰበይቲ ዘይኮነስ ኣብታ ሰበይቲ ነታ ሰበይቲ እውን ግዳይ ገርዋ ዝነበረ ርኩስ መንፈስ ኣለልዮም ነቲ ርኩስ መንፈስ ክገንሕዎ ነታ ብጥንቁልና ትነብር ዝነበረት ጠንቋል ከዓ ካብዞም ርኩሳት መናፍስቲ ብቃል እግዚኣብሔር ከም ዘጋላገልዋ እዩ ቃል እግዚኣብሔር ዝምህረናን ዘለብመናን እዩ ናይ መወዳእታ ነጥብና ርኩሳት መናፍስቲ ንስዕረሉ መንፈሳዊ ኣፅዋር እዩ ኣብ መንፈሳዊ ውግእ ብስጋዊ ውግእ ኣይንዋጋእን ኢና ኣብቲ ውልቃውን ማሕበራውን ስድራ ቤታውን ውግእናውን እንተኾነ ከም ደቂ ኣምላኽ ኩሉ ግዜ ኣፅዋር ውግእና መንፈሳዊ ዕጥቂ መንፈሳዊ ሓይሊ ክኸውን ከም ዘለዎ እዩ ቃል እግዚኣብሔር ዝምህረና ኣብ ኤፌሶን ምዕራፍ 6 ቁፅሪ 10 ብዝተረፈ ሳሕዋተየ ብጎይታን ብፅንዓት ሓይሉን በርትዑ ሓደ ግዜ ከይተፈለጠና ኣብ ግብርና ንውከለሉ ገለ ኣብ ጸሎትና ገለ ኣብ ጾምና ገለ ኣብ ስልጣንና ገለ ኣብ ኣገልግሎትና ንእግዚኣብሔር ብዙሕ ዝገበርናሉ ኮይኑ ይስማዓና እዩ ስለዚ ሐዋርያ ቅዱስ ጳውሎስ እንታይ ኢሉ ዘሎ ብጎይታን ብፅንዓት ሓይሉን በርትዑ እቲ ጾምን ጸሎትን ቃል እግዚኣብሔርን ስለምግባርን ኣብታ ሓይለ ኣምላኽ ኣንፈትና ዘትሕዘና እምበር ብቐንዱ እቲ ሓይልና መን እዩ ብጎይታን ብፅንዓት ሓይሉን በርትዑ ኢሉ ኣብዚ ኤፌሶን ምዕራፍ 6 ካብ 10 ክሳብ 17 ዘሎ እንተረኣናዮ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣፅዋር ኣምላኽ ኣልዑል እዩ ኩሉ ዝብል ቃል ቆፂርካ ዘይውዳእ ምስ ሰይጣን ንዋጋኣሉ መንፈሳዊ ኣፅዋር ከም ዘሎ እዩ ዝሕብረና ስለዚ ሐዋርያ ቅዱስ ጳውሎስ ኣብዚ ውግእ እዚ ብጎይታን ብፅንዓት ሓይሉን በርትዑ ምስ በለ ኣብ ካልኣይ ቆሮንቶስ ምዕራፍ 10 እንታይ ዝብል ቁፅሪ 3 ብስጋ እንመላለስ ክንስና እኳ ከም ስጋ ግን ኣይንዋጋእን ኢና ብስጋ ክንመላለስ ክንስናዚ በፅዋር ስጋ ግን ኣይንዋጋእን ኢና ምክንያቱ በፅዋር ስጋ እንተተዋጊእና ከዓ እንታይ እዩ ክንስዓር እምበር ክንስዕር ኣይንኽእል ኢና ስለዚ ብጎይታን ብፅንዓት ሓይሉን በርትዑ ንፍሕሶ ሰይጣን ምቅዋሙ ምእንቲ ክእሉ ከዓ ኩሉ ኣፅዋር ኣምላኽ ኣልዕሉ ዝበለ ሐዋርያ ቅዱስ ጳውሎስ ኣፅዋር ውግእና መንፈሳዊ ኣፅዋር ክኸውን ምእንቲ ወንዋየ ሃቅሉስ ስለፀብእነ ኢኮነ በህገ ስጋ ኣላ ብሃይለ እግዚኣብሔር ውእቱ ዘይነስት ኣፅዋናተ ፅኑዓተ እዩ
ازي اب كلاي كورنثوس اقدمه تقيسيو صنعخو معرف 10 قصر 3 حساب 5 زلو بسغا كنواق እንመላለስ ክንስና በጽዋር ስጋ ግን አይንዋጋአኒና አጽዋር ወገና ኸአ ጽኑዕ ዕርድታት ጸላእ ዘፍርስ መለኮታዊ ኃይል ዘለዎ ቃል እምበር አጽዋር ስጋ አይኮነን ንኹሉ ትዝቃወመና ነረትዖ ነቲ ብትዕቢት ንመንፈስ አምላኽ ዝቃወም ከአ ነፍርሶ ንኹሉ ልብ ማሪኽና ከአ ንክርስቶስ ከም ዝግዛእ ንገብሮ ነዚ ጽዋር እንደዘ የሊሊናዮ ነዚ ጽዋር እንደዘ ተጠቂምናሉ እንታይና ንገብር ናብ ጽዋር ስጋ ድርብስብስ ተርሙስሙስ ከም ንብል ሰይጣን ዝገብር ንኣብነት ኣብ ወንጌል ዮሐንስ ምዕራፍ 18 ቁጽር 10 ሽዑ እቲ ሰይፍ ዝነበሮ ስምዖን ጴጥሮስ ሰይፉ መሊሑ ንባርያ ሊቀ ካህናት ወቂዑ የማነይት እዝኒ ቆረጾ ስም እቲ ባርያውን ማሉኮስ እዩ ስለዚ አጽዋር ስጋ ስለዝተጠቅመ በጽዋር ሰይጣን ገይሩ ንሰይጣን ከወቅዖ ስለዝፈተነ ብኡ ጎይታ ኢየሱስ ክርስቶስ ከገንሖ በሰይፍ ዘልዕሉ ዘበሉ በሰይፊ ክጠፍዮም እሞ ሰይፍኻ ናብ ሰገብኡ ምለሶ ኢሉ ከም ዝገንሖ እዚ ገበንዚ ብምፍጻሙ ከዓ ጴጥሮስ ኣብ ቅድሚ ሓንቲ ገረድ እውን ክቀውም ዘይምኽኣሉ እዚ ሳዕብየን እዚ ስለዚህ ህዝበ እግዚአብሔር ከም ደቀ እግዚአብሔር ከም ክርስቲያን ከም ሰዓብቲ ጎይታ ኢየሱስ ክርስቶስ ኩሉ ግዜ አጽዋር ወግእና ብጽንዓት ብጎይታን ብጽንዓቱን ኃይሉ ክኸውን አጽዋር ወግእና ከዓ መንፈሳዊ አጽዋር ክኸውን እግዚአብሔር ይደግፈና ቃል አምላኽ ሕያውን መስለጥን እሞ ካብ ክልተ ዝኣፉ ሰይፍ ዝበልሕ እዩ ነፍስን መንፈስን መፈላለዩ አካላትን አንጉዕን ክሳዕ ዝፈላሊ ዝሰጥም ኣብ ምሕላልን ሓሳብ ልብን ከዓ ዝፈርድ እዩ ዕብራውያን 4:12 ቃል አምላኽ ሕያውን መስለጥን እዩ ቃል አምላኽ ሕያውን መስለጥን እዩ እግዚአብሔር ይመስገን ስለዚ እተናዓየሉ ቃል አምላኽ እንተደኣ ኮይኑ ኣብቲ ምስርኹሳት መናፍስቲ ዝግበር መንፈሳዊ ውግእ ብሓይሊ አምላኽ ብጸጋ አምላኽ ሲዒርና ክንወፅእ ምእንቲ ኩሉ ግዜ እቲ ተስፋ ተዋሂቡ ዘሎ ዕላማ ዘይብሉ ኣይዋጋእኒ ብግቡእ ዘይተዋግአ ኣይስዕርን እዩ ብግቡእ ዘይሰዓረ ኣኽሊል ህይወት ኣኽሊል ዓወት ኣኽሊል ክብሪ ኣኽሊል ጽድቂ ክረክብ ኣይክእልን እዩ ስለዚ ሐዋርያ ቅዱስ ጳውሎስ ብዛዕባ ሓይልና ክገልጽ ከሎ ወንጌል ኢሉ ቅድም ንአይሁዳዊ ከምኡ ንጽርአዊ ንዝኣምን ዘበለ ኩሉ ሓይሊ አምላኽ ንምድሓን እሞ ብወንጌል ኣይሓፍርን እዩ ሮሜ 1:16 ንዝኣምን ዘበለ ኩሉ ሓይሊ አምላኽ ንምድሓን ነዚ ኣዚና ክነስተውዕለሉ እቲ ዝግበር ውግእ እንታይ እዩ ሓይሊ አምላኽ ንምድሓን ብዙሓት ንኻልእ ረብሓታት ንስጋዊ ረብሓታት ንስጋዊ ጥቕምታት ንኻልእ ንመሳርሒ ሰይጣን ንቃል እግዚአብሔር ነገልግሎት እግዚአብሔር ዝጥቀምሉ ብዙሓት እዮም እዩ ስለዚ ሐዋርያ ቅዱስ ጳውሎስ ቃል አምላኽ ሕያውን መስለጥን ምስ በለ ንምንታይ ቅድም ንአይሁዳዊ ድሓር ንጽርአዊ ንዝኣምንን ንዘይኣምንን ንህዝብን ንኣህዛብን ንጻድቃንን ንሓጣንን ንርኹሳትን ንቅዱሳትን ሓይሊ አምላኽ ንምድሓን እዩ ስለዚ ብወንጌል ኣይሓፍርን እየ ቅድም ወንጌል ቅድም ንአይሁዳዊ ከምኡ ንጽርአዊ ንዝኣምን ዘበለ ኩሉ ሓይሊ አምላኽ ንምድሓን እዩ ስለዚ አጽዋር ውግእና እንታይ ክኸውን ከም ዘሎ ውግእና ምስመን ምዃኑ ውግእና ኣበይ ምዃኑ ኣብ ኣቀዲምና ዝረኣናዮ ኣብ ኤፌሶን ምዕራፍ 6 ብንጹር ኣቐሚጥልና ኣሎ ስለዚኦም ከዓ ኣቦታትና ንሓጢኣት እናጸላእኹም ንሓጥኣን ኣፍቅርዎም ንሓጢኣት ክንጸልእ እንደዘይክኢልና ኣብ መንጎ ሓጥእን ሓጢኣተኛን ኣብ መንጎ ርኩስ መንፈስን ርኩስ መንፈስ ዝጥቀመሎም ኣካላትን
بنصور كنا لالن دحر زيك إلنا بجبو كنواجع كا أين خلنا سلازي اتهم بجبو زتواجعو بس وار أملاخ زتواجعو تواجيهم كأز سعرو بسرات كاب ذهبو هواري قدس باولوس أب كالا تيموثيوس معرف 4 كاب شديش تجميرون تايزبل سناي قدلي تقاديله وياي وديه نتا امنت حليه دقيم قويتاي تحقنيا فرادي زدال ولي أخليل كبري أخليل امنت أخليل صدقي أخليل عود كبوانا صف إذا خا نعي ترازي كونه نتوم مجهادو زصبيو كلاتهم سلغالاتو እግዚአብሔር ዝተመስገነ ይሁን ስለዚህ مفراس تأزاز እግዚአብሔር بسجان بنفسن بمدرن بسماين كبيت ودكات كم زغانة اتي انقطات تأزاز እግዚአብሔር نخنجهز انقطات زغانة النخاء انتاي مخانو نمللاي ابنريو زلنا مجمري ابز حلفة جزينا بزعبا تنك مفراس እግዚአብሔር هرفان كوينا أملاخ مخانو كومو أبز حلفة جزينا انكتات فرحات እግዚአብሔር نسب مفرح مخانو أبتنا أملاخ كن فرحالو زقبعنا حلينا فرحات እግዚአብሔር مئتاونا فرحات سب كانت تخولنا خانتي قبل بناز نبره فرحات እግዚአብሔር يوزع له مالتيو سلازي أبزنا له مرسنا خات انكتات مجهست إزاز እግዚአብሔር مفرح رخصات منافستي إذا مالتك رخصات منافستي لعلى حيل እግዚአብሔር كمون نت مثل كريستوس أملاخ مساعتهم إنها اللوة نساتهم جنا رخص منفس مسيلهم أبز كل ودكات زبد صحو حجون نعنا أتتصحيف النازلو نملب بمينا يتصحيفين حواري قدس باولوس أبرومي 15:4 وكل ذات صحفة لتقساس زيان تصحفة كما بتوكل مصحفت وبتقست نركب تسفاني قدسات صحفات بموكاسن تعقستي بمقبارن نعنا احنا خندحنلو نحنا انت خنربحلو اتخلو زتصحفة نتمهرتنا يوز تصحفين سلغالاتو እግዚአብሔር استمسገነ ይሁን ህዝበ እግዚአብሔር ከም ትኩሉ ግዜ ንብሎ እዚ ስብከት አይኮነን ትምህርቱን አይኮነን እዚ ንቃል እግዚአብሔር ኣብ ህይወትና እቲና ንህይወትና ኣብቲ መነጽር ዝኾነ ቃል እግዚአብሔር ሪኢና ከመይ ከም ዘለና ንህይወትና እንሪእሉ ነቲ ኣብ ህይወትና ጽቡቕ ዝኾነ ነገር ከመይ ገርና ከም ነጽንዖ ምክንያቱ نتزلكا خيزرفكاس نتزلكا أصنعك حزو زبل أبقى الزابير تسحيف الله نتي مسقال الزابير زي سامع نخدو زلنا أبز حجي كابا جميرنا نفرحات الزابير بفرحات رخصات منافس تتكينا أبرع عدن أبشغل كلن أبزي مستوعلن أبيناي كم زلنا انتاي نقبر كم زلنا نايناي منفس مخانا أبزي نفلترلو جزيون مللينا قال እግዚአብሔር እዚ عيوز قليل كم زي كنا ويتانان مدحنا نيس كريستوس دحري ققن معرغتو أبونجيل لوكاس معرف شعته انتايلو يزغنحم نبوتاتنا حواريات نايناي منفس مخانكم هيتفلطنيهم سلاز نايناي منفس مخان كان دحر زي تفلط انتاي كتقبر كم زغباكا كتفلط هيتخلنا انتاي كنقبر كم زي قبعنا ندحر زي نفلتك عددا فرحين رعدن شغل قلنينا نهون ازز ولا لغيتانا مدحنا نيس كريستوس نسماريا خنطفا خاب سماي حو خنورد كتفقدلنا الى مابزحاتتل اتقني قدوس قني يزمسل مخنيات نغيتو ان كطابقوا ليلوم يمزحاسبو زلو نغيتو ان كحجز ويلوم سب سماريا نغيتا اس كريستوس بسماريا محلاف سلازخلوو ناب يروساليم اغنيعو سلازنبره يعقوبن يوحنسن جن كمتي الياس زغبرو خاب سماي حوا امصينا
نسماريا كانت فقدلنا يميلهم ويتا اس كريستوس ناي منفس مخانكم ايتفلطنيهم شعو نعنا شعو نعوم حجخ أنا حزب እግዚአብሔር كابتي بفرحات رخصات منافست زمز مجهس እግዚአብሔር ምእንትኩም ቆጠብ ሎሚ ናይ መንፈስ ምዃንና ክርስቲያን ስለዝኾንና ቃል እግዚአብሔር ስለዘንበብና ስለሰበኽና ኣብ ቤት መቅደስ ስለዝቀደስና ስለዝተነሳሕና ስለዝቆረብና ጥራይ ውሉድ ኣምላኽ ክንበሃል ኣይከኣልን ምክንያቱ ብቐንዱ ዮሐንስን ጴጥሮስን ዮሐንስን ያዕቆብን እዚ መግናሕቲ ዝክግንሑ ከለው ምስ ጎይታ ኢየሱስ ክርስቶስ በአካል እዮም ነይሮም ጎይታ ዝበሎም ቃል ግን ናይ መንፈስ ምዃንኩም ኣይትፈልጡን ኢኹም እምበኣረ ኢሎሚ ካብ ፍርሓት ርኩሳት መናፍስቲ ወፂና ካብቲ ብፍርሓት መናፍስቲ ዝመፅእ ምግሃስ ትእዛዝ እግዚአብሔር ተዓቂብና ኣብ ምጽናዕ ትእዛዝ እግዚአብሔር ጸኒዕና ብኩሉ በረኸታት ትእዛዝ እግዚአብሔር ክንባረኽ ናይ እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ልዑለ ባህሪ ፈጣሪና ነቶም ኣብ ጭንቅን ኣብ ጸገምን ኣብ ጸበባን ዘለው ራህዋ ሰላም ቅሳነት ዕረፍቲ ይሃበልና እቶም ኣብ ቤት ማእሰርቲ ዘለው ሙጻሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኩልኩም ኣብ ሓዘን ዘለኹም ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቀልና ጽኒልኩም ስለሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይኹን